سلام كمي تصنحو كبرات تخطاتلت نلوم سنبت حامشت حاملة 2026 زتدالو حدش زيناتات حيزولكم قريبا لخو مكتتالكم يعدم فلما كند ابتاتو كابيني منغس كلل تقراي زوصو حدش مجلس زملكاتن فيلد مارشال برهانو جولا بزعبا صمدو ኤርትራን አፍ ደገ ባሕርን ትማል ዝሃቦ አዘራራብ መግለጽ ዝምልከትን አብዶብ ኢትዮጵያን ሱዳንን ከቢድ ውግእ ዳግማይ ከምስተልዓለ ከምስተገለጸን አሜሪካ ዘወሰደቶ ሓድሽ ሓደገኛ ስጎምተን ዝብሉን ካልኢን ዝሕብር ዝርዝር ዜናታት ሒዝናልኩም ቀሪብና ኣለና ንቻናልና ሳብስክራይብ ብምግባር ክሳብ መወዳእታ ክትከታተሉና ብኽብሪ ንዕድመኩም አሜሪካ ንሶማልያ ትህቦ ደገፍ ከም ተቋርጾ ገሊጻ አሜሪካ ኣብ ዝመጽእ ዓመት ኣብ ሶማልያ ንዝካየድ ተልእኾ ዓቃቢ ሰላም ሕብረት አፍሪካ ትህቦ ደገፍ ክተብቅዕ ምዃና ማዕከን ዜና ሮይተርስ ቅድሚ ሕጂ ዝተጻሕፈ ሰነዳት ብምጥቃስ ሓቢሩ ኣብታ ሃገር ዝተዋፈሩ ኣስታት 12,000 ወተሃደራት ሕብረት አፍሪካ ነቲ ዘይተወደበ መንግስቲ ሶማልያ ንምድልዳልን ምስ አልቃይዳ ዝተኣሳሰር ዕጡቅ ጉጅለ አልሸባብ ካብ ርዕሰ ከተማ መቃዲሾ ንምውፃእ ከም ዝሓገዙ ዝፍለጥ ኮይኑ ካብ ሓያሉ ሃገራት አፍሪካ ዝመጹ ወተሃደራት ዝቆመ ናይ ሕብረት አፍሪካ ልኡኽ ክሳብ ሕጂ ስርሑ ክሰርሕ ምጽንሑውን ክሕበር ጸኒሑ እዩ መምሕዳር ትራምፕ ኣብ መቃዲሾ ኣብ ልዕሊ መንግስቲ ሶማል ዘይዕግበቱ ካብ ዝገልጽ ነዊሕ ከም ዝገበረ ዝሕበር ኮይኑ መንግስቲ ሶማል ንነዊሕ ዓመታት ዝኸይድ ደገፋት ክረክብ ከም ዝጸንሐ እንተኾነ ግን ኣብ ልዕሊ እቶም ዕጡቓት ዝኾነ ለውጢ ከምጽእ ከም ዘይተረኣየውን ምንጭታት ወሲኾም ይገልጹ አሜሪካ ድሕሪ ዓመት ነቲ ብጠቕላላ $500 ሚልዮን ባጀት ዘለዎ ተልእኾ ሕብረት ሃገራት ኣብ መቃዲሾ ድሕር ደጊም ደገፍ ከም ዘይትህብ ናይ ሕብረት አፍሪካ ከም ዝገለጸት ሮይተርስ ድሕሪ ምሕባሩ እቲ ሕብረት ኣብ ዓቢ ወጥሪ ተሸሚሙ ከም ዘለዎን ክሕበር እንከሎ ነቶም ኣብ ሶማልያ ዘለው ናይ ዝተፈላለዩ ሃገራት አፍሪካ ወተሃደራት ብኸመይ ከመሓድሮም ከም ዝኽእል ተሸጊሩ ከም ዘለዎን ይንገር ወሃቢ ቃል ሚኒስትር ወፃኢ ጉዳይ አሜሪካ ንሮይተርስ ኣብ ዝሃቦ መግለጺ አሜሪካ ድሕር ደጊም ንተልእኾ ሕብረት አፍሪካ ዝድግፍ ኣካል ሕብረት ሃገራት ከም ዘይተደግፎ ዘረጋገጸ ኮይኑ እቲ ውሳነ ከም መቐጸልታ ናይቲ ኣብ ልዕሊ ረድኤትን ሓገዝን ከተካየዶ ጸንሐት ውሳነታት ምዃኑ እውን ገሊጹ አሜሪካ ኣብ ባይቶ ጸጥታ ሕብረት ሃገራት ተልእኾ ሕብረት አፍሪካ ኣብ ሶማልያ ንምንዋሕ ዝቐረበ እማመ ከም ዘይትቃወም እኳ እንተገለጸት ንምቕራብ ቀረብን ካልእ ደገፍክን ከም ዘይትድግፍ ክትገልጽ እንከላ ኣብ መንግስቲ ሶማልያ እምነት ከም ዘይብላ ምግላጻ እውን ተሓቢሩ እቲ ኣብ ዝሓለፈ ዓመት $190 ሚልዮን ባጀት ዝነበሮ ዓቃቢ ሰላም ሕብረት አፍሪካ ከቢድ ሕጽረት ምወላ ኣጋጢሞ ዝጸንሐ ኮይኑ ምወላ ክረክብ ኣብ ዝቃለሰሉ ዘሎ እዋን ናይ አሜሪካ ምወላ እውን ምቁራጹ ኣዝዩ ኣሸጋሪ ገይርዎ ከም ዘሎ ጸብጻባት አፍሪካዊ ሕብረት ይገልጹ ኮሚሽን ሕብረት አፍሪካ በወገኑ ንኣባላት ሃገራት ባይቶ ሰላም ጸጥታን ብዛዕባ እቲ ናይ አሜሪካ ውሳነ ህጹጽ ደብዳቤ ብምጽሓፍ እቲ ውሳነ ኣብ ሓፈሻዊ ስርሒታት ተልእኾ ሶማል ልዑል ጽልዋ ከም ዝሕድር ብምሕባር ንኣሜሪካን ዓለምን ኣጠንቂቑ ኣሎ ሚኒስተር ምክልኻል ሶማልያ ሚኒስተር ምክልኻል አሜሪካ ልኡኽ ሕብረት ሃገራት ኣብ ሶማልያን ሕብረት አፍሪካን ንዝቐረበሎም ሕቶ ክምልሱ ከም ዘይከኣሉውን ዝሕበር ክኸውን እንከሎ እቶም ወገናት ርእይቶ ካብ ምሃብ ተቆጢቦም ከም ዘለውን ብተወሳኺ ይግለጽ ዋና ዳይሬክተር ሚኒስተር ምክልኻል ሶማል ነበር ሕጂ ኣባል ባይቶ ሶማልያ ዝኾነ ኣሕመድ ኮሽን እቲ ውሳነ ኣብ ሶማልያ ልዑል ጽልዋ ክህልዎ ምዃኑን ግብረ ሽበራ ናይቲ ከባቢ እውን ንሶማልያ ዘይኮነ ንመላእ ቀይሕ ባሕርን ቀርኒ ኣፍሪካን ክጸሎ ምዃኑ ኣጠንቂቑ ክረምታዊ ወፍሪ መንእሰያት ተምሃሮ ኣብ ኤርትራ ክካየድ ምዃኑ ተገሊጹ ዳይሬክተር ፕሮግራም ክረምታዊ ስራሕ ተምሃሮ ፍትሓዊ ወልደ ጊዮርጊስ ከም ዝገለጾ መደብ ፕሮግራም ክረምታዊ ማእቶት ካብ 6 ሓምለ ክሳብ 15 ነሓሰ ኣብ 5 ዞባታት ሃገርና ክካየድ ይኽእል እቲ ወፍሪ ተምሃሮ መንእሰያትን ኣብታ ሃገር ዓመት መጽእ ዝካየድ ምዃኑ እውን ገሊጹ እዚ ንመበል 28 ግዜ ዝካየድ ዘሎ መደብ ልዕሊ 30,000 ተምሃሮ ዘጠቓልል ኮይኑ 37 ሚእታዊት ደቂ ኣንስትዮ ኣስታት 1,000 መምሃራን ክኢላታት ሕርሻ ሓካይም ከምኡውን ኣዋህልቲ ናይቲ 160 ማዕከላት ዘሳትፍ ምዃኑ እውን ተገሊጹ ኣሎ 97 ሚእታዊት ተሳተፍቲ ኣብ ዕቀባ ማይን መሓመድን ከምኡውን ኣብ ምዕቃብ ኣግራብ ክዋፈሩ እንከለዉ ካልኦት ኣብ ከባቢያዊ ጽሬት ሰነዳት ድሕነት ትራፊክ ምሕዳስ ሓመድ ከምኡውን ኣብ ህንጸት ቀጽሪ ኣብያተ ትምህርቲ ክሳተፉ ምዃኖም ብተወሳኺ ክፍለጥ ተኻኢሉ ኣሎ
ካቢኔ ብሔራዊ ክልላዊ መንግስቲ ትግራይ መግለፂ ኣውፅኡ ካብ ካቢኔ ብሔራዊ ክልላዊ መንግስቲ ትግራይ ብዛዕባ ኣወሃባ ሃገራዊ መዛዘሚ ፈተና ካልኣይ ብርኪ 2018 ዘበነ ትምህርቲ ኣመልኪቱ መግለፂ ወፅኡ ናይ 2018 ሃገራዊ መዛዘሚ ፈተና ካልኣይ ብርኪ ከም ሃገር ሙሉእ ብሙሉእ ብኦንላይን ንምሃብ እኳ እንተተወጠነ ብሰንኪ ሕፅረት ኮምፒተርን ተዛመድቲ መሰረተ ልምዓትን ሙሉእ ብሙሉእ ክትግበር ከም ዘይከኣለን በዚ ምክንያት ቀደም ኢሉ ብሃገር ለኸ ብዝተገበረ ዘተን ስምምዕን መሰረት ኣብ ኩሎም ክልላት በወረቐት ብኮምፒተር ዝፍተኑ ተምሃሮ ተፈልዮም ምድላው ክግበር ምጽንዑ ክርዳእ ኽኢሉ ኣሎ። በዚ መሰረት ኣብ ትግራይ ካብ ጠቕላላ 29755 ተፈተንቲ ተምሃሮ እቶም 14400 ማለት እውን 48 ሚኢታዊት ብኮምፒተር 15349 51 ሚኢታዊት ድማ በወረቐት ክፍተኑ ተፈልዮም ብወገን ትግራይ ዘደሊ ኩሉ ምድላው ምስ ኩሎም መሻርክቲ ኣካላት ከም ዝተፈጸመ ገምጊሙሎ ብዝወፀ ናይ ፈተና መርሃ ግብሪ ቀደም ኢሉ ብኮምፒተር ክፍተኑ መደብ ተታሒዙሎም ተፈተንቲ ተምሃሮ እቲ ፈተና ካብ 23 ሰነ 2018 ጀሚሩ ብሰላማዊ መንገዲ ደረጃኡ ብዝሓለወ መልክዕ ይኸይድ ከም ዘሎ ካቢኔ ብሔራዊ ክልላዊ መንግስቲ ትግራይ ኣረጋጊጹሎ። እንተኾነ ግን ካብ ውጥን ኣፍልጦ ነዚ መደብ ዝከታተል ቤት ጽሕፈት ቢሮ ትምህርቲ ትግራይ ወፃእ ብዝኾነ ኩነታት በወረቐት ክፍተኑ ተባሂሎም ዝተመደቡን በዚ መንገዲ ክዳለው ጸንሑ 15000 ተፈተንቲ ተምሃሮ ካብቲ ወረቐት ናይ ምፍታን መስርሕ ወፃእ ብምግባር ናብ ኩሎም በወረቐት ዝፍተና ካልኦት ክልላት ተፈተንቲ ፈተናታትን መተሓበርትን በጀትን ዝተለኣኸ ክኸውን ከሎ ናብ ትግራይ ግን ክሳብ ሕጂ ዘይተለኣኸ ምዃኑ ምርዳእ ክኢልና ኣለና ኢሉ እቲ መግለፂ ወሲኹ እውን ብሔራዊ ክልላዊ መንግስቲ ትግራይ ተምሃሮ ትግራይ በወረቐት ከይፍተኑ ዝዓግድ ዝኾነ ዓይነት ዘእምን ምክንያት ዘየለ ምዃኑ እንዳፈለጠ ተምሃሮ ትግራይ ብሰንኪ ኩናት ካብ ዝበፅሖም ስፍሓትን ዕምቆትን ዘለዎ ጉድኣትን በደልን ንምሕዋይ ደገፍ ኣብ ክንዲ ምግባር ናይቲ ኣብ ልዕሊ ትግራይ ዝተፈጸመ ኩሎ መዳዊ ኩለንተናዊ መጥቃዕቲ መቐፀልታ ምዃኑ ኣስሚሩሉ ስለ ዝኾነ ካብ ካልኦት ክልላት ብዝተፈለየ መልክዑ ተምሃሮ ትግራይ ኣቐዲሞም ዘይተዳለውሉ ኦሪየንቴሽን ዘይተዋሃበሉ ዘይሰልጥንሉ ስርዓት ኣፈታትና ሜላ ይኹን እዋን ምትግባር ፈጺሙ ተቐባልነት የብሉን ስለ ዝኾነ ድማ ተምሃሮና ከምቲ ኣቐዲሙ ከም ሃገር ዝተበፅሐ ስምዕ ብዝወፀ ውጥን ብዝተዳለውሉ ኣገባብ ፈተናኦም ክፍተኑ ክግበር ይግባእ። ካብ ዝወፃእ ዝኾነ ይኹን ምክንያታዊ ዘይኮነ ለውጢ ኣፈታትና ብሔራዊ ክልላዊ መንግስቲ ትግራይ ከም ዘይቅበሎን ብምስዋዕቲ ዝተረኸበ መሰል ምምሃር ደቂ ትግራይ ንክኸበር ኩሉ ዓይነት መማረፅታት ከም ዝወስድ ወሲኑሎ ኢሉ ኣብ ደቡብ ኢትዮጵያን ሱዳንን ከቢድ ውግእ ከም ዝተለዓለ ተገሊጹ። ኣብ ደቡብ ሱዳን ኢትዮጵያን ዳግማይ ከቢድ ውግእ ተላዒሉ ከም ዘሎ ናይቲ ከባቢ ምንጭታት ይገልጹ። ሰራዊት ሱዳን ኣብ ደቡብ ምብራቕ ግዝኣት ብሉ ናይል እትርከብ ክልል ቤኒሻንጉል ኢትዮጵያ ትደዋብ ከተማ ኩርሙክ ዳግማይ ንምቁፅጻር ከቢድ መጥቃዕቲ ይፍጽም ከም ዘሎ ናይቲ ከባቢ ጸብጻባት ይገልጹ። ኣብ ኮርዶፋን ዳርፉርን ከቢድ መጥቃዕቲ ንምፍጻም ምድልዋቱ ፈጺሙ ከም ዘሎ ዝሕበር ናይ RSF ሓይሊ ሎሚ ጽባሕ ከጠቅዕ እናተባህለ ሰራዊት ሱዳን ናብ ኢትዮጵያ ምጽግዑ ነቲ ሓይሊ ንምጥምዛዝ ምዃኑ ዝሕብሩ ዘለዉ ናይ ሱዳን ዜናታት ክልቲኦም ወገናት ኣብ ሩስን ውግኣት ከም ዝርከብዎን ይገልጹ ኣለዉ። ኢትዮጵያን ሱዳን ብሰንኪ ውግእ ሕድሕድ ሱዳን ናብ ዝዓበየ ዶብ ሰገር ኩናት ከኣትዋ ከም ዝኽእላ ዝሕበር ክኸውን እንከሎ ካብ ኢትዮጵያ እናተበገሱ ኣብ ልዕሊ ሰራዊት ሱዳን መጥቃዕቲ ዝፍጽማ ናይ RSF ድሮናት ጠንቂ ወጥሪ ክልቲአን ሃገራት ኮይነን ከም ዘለዋ ክንገር ጸኒሑ እዩ። ኣፍ ደገ ባሕሪ ንምርካብ ዝግበር ጉዕዞ ላዕሎት መኮንናት ጥንኩር ምድልዋት ክገብሩ ትጽቢት ይግበር ክብል ፊልድ ማርሻል ብርሃኑ ጁላ ተዛሪቡ። ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ጉዕዞ ላዕሎት መኮንናት ጥንኩር ምድልዋት ክገብሩ ትጽቢት ይግበረሎም ክብል ሓለቓ ስታፍ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ተዛሪቡ። ኮሌጅ ሃገራዊ ምክልኻል ኢትዮጵያ ተማለ ኣብ ዓውዲ ስትራቴጂ መጽናዕትን ድሕነትን ብሉጽ ብቕዓት ዘለዎም ዝበሎም 42 ላዕሎት ወተሃደራዊ መኮንናት ከምኡውን ካብ ትካላት ሲቪል ድሕነት ዝመጹ መራሕቲ ከም ዘመረቐ ተገሊጹሎ። ኣብቲ ስነ ስርዓት ምረቓ ኣካቢ ቋሚ ኮሚቴ ርክብ ወፃኢ ጉዳያትን ሰላም ባይቶ ወከልቲ ህዝቢ ኢትዮጵያ ዶክተር ዲማ ነጎዋ ከምኡውን ላዕለዋይ ኣዛዚ ሰራዊት ኢትዮጵያ ፊልድ ማርሻል ብርሃኑ ጁላ ሓዊሱ ካልኦት ላዕሎት ኣመራርሓ ተረኺቦም ነይሮም። ፊልድ ማርሻል ብርሃኑ ጁላ ንተመረቕቲ ኣብ ዝሕለፎ መልእኽቲ ኢትዮጵያ ኣፍ ደገ ባሕሪ ንምርካብ ትገብሮ ጉዕዞ ፈታኒ መንገድታት ዝሓትት ምዃኑ ብምርዳእ ጥንኩር ምድልዋት ክትገብሩ ይግባእ ኢሉ ኢትዮጵያ ኣፍ ደገ ባሕሪ ክትውንን ግድን ምዃኑ ዝገለጸ ፊልድ ማርሻል ብርሃኑ ጁላ ኮነ ኢሎም ብውሽጣዊ ጉዳይ ክንጽመድን
ኣርሒቕና ከይንጥምት ይገብረሎ ብምባል ኢትዮጵያ ካብ ባሕርን ምርሓቕ ጽምዶ ዝበሃል ሕብረት ተመስሪቱሎ መራሒ ጽምዶ ግብጽያ ንግብጽ ዝለኣኽ ናይ ጎረቤት ሃገር መንግስቲ ንኤርትራ ምዃኑ ብዘይ ረብሓ ንእሽቶ ክፍሊት ንዓና ንምሕማስ ይፍትነለዉ ምሳና ብሓባር ክንዛዓብዩ ኣብ ውሽጢ ሽግር እናነበሩ ንዓና እውን ጎቲቶም ናብ ሽግር ከእትው ይፍትነለዉ ኢሉ ፊልድ ማርሻል ብርሃኑ ጁላ ታሪኻዊ ጸላእትናን ውሽጣዊ ባንዳታትናን ጽምዶ ዝብል ሕብረት ፈጢሮም ንሃገርና ይርብሸለዉ ወታደራዊ ስሪሒት ቀንዲ ብሄራዊ ረብሓ መማልኡ ብቴክኖሎጂ ዝዓጠቐ ሰራዊትን ድሮናትን ኣብዚ ሕጂ እዋን ንውግእ ይቕይረለዉ ሳይበር ኦፕሬሽን አርቲፊሻል ኢንተለጀንስ ውግእ ካብ ዝቕየሩ ቴክኖሎጂታት እዮም ብምባል ተመረቕቲ ነስተረዲኹም ክሰርሑ ይግባእ ጸላእትና ምስ ውሽጣዊ ባንዳታታት ዝፈጠርዎ ጽምዶ ሰራዊትና በብግዚኡ ይሃርሞምን ይሰብሮምን ኣሎ ብምባል መተንፈሲ አስኢንዎም ኣሎ ኢሉ ከፍተኛ የሀብት ክምችት ያለባቸው ጂኦ ስትራቴጂክ ጠቀሜታ ያላቸው የዓለም ቀጠናዎች የፉክክር ሜዳ እየሆኑ ነው። በተለይ የውሃማ አካላት አካባቢዎች ዓለምን በማስተሳሰርና የታዳሽ ኃይል ፍላጎትን በማባዛት የሚኖራቸውን ኢኮኖሚያዊ ጠቀሜታ በማሰብ ዋነኛ የፉክክር መድረኮች ተደርገው እየተወሰዱ መሆናቸውን ተገንዝባቸዋል ብዬ አስባለሁ። በዚህ ረገድ የኢትዮጵያ የባህር በር ባለቤትነቷን ለማረጋገጥ የምታደርገው ጉዞ ፈታኝ መስመሮችን ማለፍ የሚጠይቅ መሆኑን በመገንዘብ ጠንካራ ዝግጁነት ማድረግ አስፈላጊ መሆኑን ለመግለጽ እወዳለሁ። ለዘመናት በሰላም እጦት የሚገለጸው የቀይ ባህርና አፍሪካ ቀንድ አካባቢ የደህንነት ሁኔታ ከምን ጊዜውም በላይ የግጭት ቀጠና እየሆነ እየተወሳሰበ መጥቷል። ኢትዮጵያ በቀጠናው የምትገኝ ከማንኛውም የቀጠናው ችግርና ተጠቃሚነት ማምለጥ የማትችል ትልቅ አገር ናት። ጠላቶቻችን ኢትዮጵያ አካባቢውን የማረጋጋትና የመምራት ሚናዋን እንዳትጫወት ለማስገደድ ኢትዮጵያ በውስጥ ጉዳዮች ብቻ እንድትጠመድ በሌላ በኩል ደግሞ ጎረቤቶቻችን እንዲታመሱ በማድረግ ለውስጣዊ ደህንነታችን ዋና ጫና ለመፍጠር የሚችሉ ሴራዎችን እያሴሩ ሴራውን ወደ ግጭት እየቀየሩ አበክረው እየሰሩ ይስተዋላሉ። ኢትዮጵያን ከባህር ዳርቻ ለማስወጣት የተጠቀሙበት ዘለግ ያለ እድሜ የነበረው ጸረ ኢትዮጵያ ቅንጅት ዛሬ ደግሞ እድሳት ተደርጎለት ስሙን ቀይሮ ጽምዶ ብሎ በመሰየም ታሪካዊ የጸረ ኢትዮጵያ ሴራውን ቀጥሎ ይገኛል። የዚህ ጥምረት ወይም ቅንጅት ወይም ጽምዶ ባለቤት ከኢትዮጵያ ጫንቃ ላይ መውረድ የተሳነው የግብጽ ገዢ መደብ ነው። በጎረቤታችን መላላክ የለመዱ መንግስታትና ቡድኖች አሁንም መላላክ አላቋረጡ። ኢትዮጵያን ለማዳከም ለሚሰሩት ስራ በሚከፈላቸው የማይጠረቃ ጥቅም ኢትዮጵያን ይዘው አብረው ከማደግ ይልቅ ራሳቸውን ከችግር ከማውጣት ይልቅ በችግር ውስጥ እየኖሩ እኛን ጎትተው ወደ ችግር ማስገባት ይፈልጋሉ። በምስራቅ አፍሪካ የነበረውና አሁንም ያለው የሰላም እጦት የአንድ አዝማች እና የተላላኪ ጎረቤቶቻችን እና የውስጥ ባንዳዎች ቅንጅት ነው። ውድ ተመራቂዎች፣ ክቡራትና ክቡራን፣ ያለ ጦርነት መዋል ማደር የማይችሉ ሽንፈት የማያሳፍራቸውና ባንዳነትን ተለማምደው የኑሮ ዘዴያቸው ያደረጉ ታሪካዊ ባንዳዎች የጠላት መጠቀሚያ ሆነው አገራቸውን በማዳከም የጠላትን ብሔራዊ ጥቅም ለማስጠበቅ ጽምዶ ገንብተው ህዝባቸውን እያጎሳቆሉ ልማትና እድገት እንዳይመጣ የሚያደርግ ግጭት እየተጋጩ ይገኛሉ። ይህ ግጭት ለታሪካዊ ጠላቶቻችን እንጂ ለትግራይ፣ ለአማራና ለኦሮሞ ህዝብ ከውድመት በስተቀር ምንም አያመጣም። በትምህርት ቆይታችሁ እንደተገነዘባችሁት ወታደራዊ ኃይል ቁልፍ የብሔራዊ ጥቅም ማስከበሪያ መሳሪያ ነው። የዘመኑ የጦርነት አካሄድ ካለፉት 4 የጦርነት ትውልዶች
አካሄድ በእጅጉ የተለየ ነው። በምሽግ ላይ እግረኛውንና ታንከኛውን መድፈኛውን አቀናጅቶ እያሰለፉ መዋጋት እየቀረ በምትኩ የጠላትን መሰረተ ልማትና ኢኮኖሚ አቅም በሩቅ ማሽመድመድ የሚችሉ የረጅም ርቀት መሳሪያዎች በአነስተኛ ወጪ የተፈበረኩ የጠላትን ሰፈር እንደ ግሪሳ ወፍ በመውረር ስትራቴጂክ አቅሞችን ማዳከም የሚችሉ ሰው አልባ የአጥፍቶ ጠፊ መሳሪያዎች በኮሙኒኬሽን እና ኤሌክትሮኒክስ ዋርፌር መሳሪያዎችን በመጠቀም ጦርነትን በአጭር ጊዜ ማሸነፍ የሚቻልበት መንገድ እየቀረበ መምጣቱን መገንዘብ ያስፈልጋል። ሰው ሰራሽ አስተውሎት ከመረጃ ቅንጅት እስከ ኢላማ መለየት ያለውን የውሳኔ ሰጪነት ውደት በማሳጠር አመቺ ሁኔታዎችን ፈጥረዋል። የሳይበር ኦፕሬሽኖች እና የኤሌክትሮኒክስ ጦርነት የወታደራዊ ዘመቻ መሳሪያዎች እየሆኑ መምጣት በህዋ ላይ የተመሰረቱ የሳተላይት ግንኙነቶች ደግሞ በርቀት ጦርነትን ለማካሄድ እና ለሚሳኤል ጥቃቶች መሳካት ወሳኝ ሚና እየተጫወቱ መምጣታቸው የዘመኑ ጦርነት በቴክኖሎጂ ላይ እየተመሰረተ መምጣቱን አሳይቷል። እንዲህ ባለው ሁኔታ ውስጥ በትምህርት ቆይታችሁ ያገኛችሁትን ስትራቴጂክ የስጋት ትንተናና አጠቃላይ የአመራር ትምህርት በምናካሄደው የሰራዊት ግንባታ ግዳጅ አፈጻጸም ሂደት ዘመኑን ቴክኖሎጂን በማወቅ ለመጠቀምና ለመምራት እንደሚረዳችሁ እሙን ነው። ጠላቶቻችን ድብልቅ አካሄዶችን በመጠቀም በውክልና ጦርነት ጠምደው ለማቆየት እየታተሩ መሆናቸው ግልጽ ነው። የቀጠናውን ያልተረጋጋ የደህንነት ሁኔታ እንደ መልካም አጋጣሚ እየተጠቀሙ የሀገር ውስጥ ባንዳዎች ጋር ተቀናይተው እንቅፋት ለመሆን ቢሞክሩም በጠንካራ የአርበኝነት ታሪካችን ላይ ተመስርቶ የተገነባው ሰራዊታችን በየጊዜው እየመታቸው እየሰበራቸው መተንፈሻ አሳጥቷቸዋል።